مدام منسيات عبريدي رنا أبزز اللخمو سلام نعاكم يخون سخبركم سمعت يردي إرنا بحفشة بفلايك أتختاتلت مدام منسيات كما يتقنيو حمس كوينو نعاكم يخون يمزبلنا مدبات حزنا بساعتنا ترخبنا لنا كسافت أمي مدباتنا مسانا ختصنحو بخبر زعدمكم أخبرت محاري سنايت صنحوت مدام منسيات عبريدي رنا كما فراس كنددو سبات نخمهم عينت سبات كم لخون تجميرهم كاب حقنا العلي نتي قبل على حقي توضيحهم نحنا بز حققنا لكم حقيكم تمرحوا نزبلوهم سبب سلطانات يوم كم لخوز يجمروا اب تحت بارنت ملكي سلسته مقحدما ناي جزاء رأسهم حساب كلهم اي كألن متصوتي بوليتيكينياتات ملاقستي مرحتهم كخونو ابقربايهم حلفتهم قنعاتي هلو اي هلو كل جزء كتاقعلهم ينبرو بزي دموز بزي كبري بزي معارك كغلغلومون اي ربربون نايزا ابنت قداميت تل على هغورنا افريقيا حزب افريقيا بدخنتن كويناتن عصبون اعرفو زي فلت حزبيو حزب افريقيا لعل خالقوت زيغاتات عالم كعمص كغوساقول كترئن كلخا ناي مرحتو صقم طرح كم زي كونه كتردا ايتصقمن حزب افريقيا ابسب السلطاناتو زلو امنت ابغليو كمتن املاخ زهبو كبرن املخون كوينو دصنحك اوانالو اتحقي ناب نفسنا اقربنا خريون تفتينا سمعيتهم نولق املاخ اسياس سدقفو انبيبنا كنمزن اينصقمن ኤርትራውያን ስድራ ቤታት ተበታቲነን ህዝቢ ዝበልዖ ሲኢኑ ክሳብ መናኸሰ ሓውኽዳኑ ኣብ እቶንና መሰለ ንሳቶም ነዚ ክኽሕድዎ ወይም ዝረአዩ ወይ ክኽሕድዎ ይደልዩ እዞም ሰባት ሲኣቶም እታ ሃገር የማና ጸጋማ ምብራቓ ምዕራባ ገላቢጦም ክጥምትዋ ኣይደልዩን ከምኡ እንተገይሮም ዕራቓ ከም ዘላ ክፈልጥዮም ስለዚ ድማ ናብ ገዛእ ርእሶም ጠሊቖም حسابات يملخو كم زلو كجنزبو عفتون كاب جزاء رسوم العلي باتباهله تجبري مرحو أأذانهم بروباغانداوي مدره نايتيزا أمنو والكسب تكال ويمنجستي انت زي كوينو كالا حساب كقبل أي كألن كاب حسابهم زمنج أو متكل كختلو يفرحو إزوم كم زيوم عينات سبات أبتحت زخون جزي أبتحت زخون أوان حرنت نفسهم شيتهم عمو قحبارنت هلو ناس أموخان حراموخان انتاي كم زتعم كاب أفراس قنددون أي مهارون أفراس قنددو تسفايا قبراب أبز الصحفة مذكره تغازيت انيا أبتبل مصحفو زلو أفراسيوم اتوم أفراس انبن مجزأتي انبن ملكي زبلو ناس النتاوين أفراسيوم تاريخهم كم زي السعبي مدام منسيات عبريدي رنا اتموغاس انسسا مربح حفراسون زتقالليو اتوم حرستوت نمصعنياتات اب حد دنبه نخبت دما اب كالق دنبه غيروم يغواسيوم نبرو بخمس اغبابنا نبرو خلويوم ويوم افراس زينبور بحريه معبلو سعرخ بلعو كاب دنبيوم نمغاچا مسوفرو مراخوت كنخسو دنع كبلو جمرو بحبار ماي سلستيون سعر سلزبرعون ببقوانو بتم أفراس تنخسو مراخوت كموتو جمرو إذس أغمزي نحاد حارستايت رايا يكوننا قاد إمو أفراس كنددو ناي كلهم حارستوت سأغمي نيرو حلوف حليفومون ناي حاد حارستاي فرس نناي كالق سب مراخوت كنكس سلز جمره تخبابي روم زنبرو قربابتي كسححابو جمرو كسب أصدمات سأغم ان عبي سلازخده شماغلتات عدي بزغداي تاكبو نتصغم بكل مدايو تزتيلو فتحون انا ديلو اموداتا حدا فتح ربو اتوم افراس غليوم بمعالتي غليوم دما بليتي ابن با قنددو كم زوفرو تغبره زبئي نفرس هيدفرونيو كمون ابتنبا انا بسلازيلو اب انت حدرو زسغا ايكونن ابتزبان وحازماي سلازلو زستيو مايون ايسونونيوم بتوسخي نشح حفراس زاكل مغاحጫ ስለዘሎ ጉዳይ መግቢ ከም ጸገም አይተልዓለን ፀሐይ ምስትብርትዕ መጽለሊ ያለዎም እንባ ቁንድዶ ብዝግባ ዝተሸፈነ እዩ
ንእሽቶ ዘከራኽር ጉዳይ እንተነይሩ እቶም ኣፍራስ ብሓባር ስለ ዝጓሰዩ ኣየናይ ናይ መን ምዃኑ ንምፍላይ ከጸግም እዩ። ነዚ እውን መፍትሒ ተረኽበሉ። ነብሲ ወከፍ ሓረስታይ ንፈረሱ ፍሉይ ምልክት ይግበረሉ ተባሃለ። ኣብቲ ከባቢ ስርቂ ዘሰክፍ እኳ እንተዘይኮነ ንዝያዳ ውሕስነት ግና ተምሃሮ ናብቲ እምባ እናወፁ ከም ዝሕልውዎም ተገብረ። ከምቲ ዝተባሃለ ድማ ኩሎም ሓረስቶት ንኣፍራሶም ፍሉይ ምልክት ገበሩሎም። ምልክት ምግባር እውን ኣየጸገመን። ኣእዛኖም ብምብሳዕ ሕላገት ብምግባር ቁጻር ቆርበት ኣብ ክሳዶም ገይሮም ጋሞኦምን ጭረኦምን ብምቕምቃም ዝተፈላለዩ ቀለማት ብምልካይ ኣሚኖም ናብ እምባ ቁንድዶ ኣብፂሖም ከፋንዎም ጀመሩ። ፈረስ ዕድጉ ምስ መፁ ድማ ዝደለይዎ ፈረስ ፈልዮም ከምፅኡሎም ከም ዝኽእሉ እቶም ሓረስቶት ኣመኑ። ኣብተን መጀመርታ ወርሕ ከምቲ ዝሓሰብዎ ኮይኑሎም እዩ። 2-3 ዝኾኑ ኣፍራስ ካብቲ ዝባን ወሪዶም ኣብ ድሬዳዋ ንዝርከቡ ወነንቲ ዓረብያ ፈረስ ተሸይጦም እዮም። ኣብ 6 ወርሖም ግና እቶም ሓረስቶት ዘይተጸበይዎ ዘሰንብት ኩነት ተፈጥረ። ሓደ መዓልቲ ሰንበት ንግሆ እቶም ተምሃሮ ከም ልማዶም ነቶም ኣፍራስ ንምሕላው ናብ እምባ ቅንድዶ ደየቡ። እቶም ኣፍራስ ኣብኡ ክፋረዩ ስለ ዝጀመሩ ወዮም ተምሃሮ ነቶም ምሂራት ክጋልብዎም ምሒር ተሃንጠዩ። ሓደ ተምሃራይ ንሓደ ምሒር ብጋምኡ ሒዙ ክውጥሖም ስፈተነ ዓደቲ ምሒር እናጋለበት ኣርኪባ ብኽሳዱ ሓዘቶ። ኣይፈነወቶን፣ ቅንጥብ ኣበለቶ። ብዘይተጸበይዎ ቅልጣፈ ህይወት ዓርኮም ክትሓልፍ ዝረኣዩ ጓሶት ድማ ውይ እናበሉ ናብ ዓዶም አንቆልቆሉ። ነቲ መርድእ ምስ ሰምዕዎ እቶም ሓረስቶት ምሒር ሓዘኑን ሰንበዱን። እቲ ናይ ምንካስ ባህሪ ካብ ምራኹት ናብ ሰብ ክሓልፍ ስለ ዝጀመረ ኣዝዮም ሰጉኡ። ብዝኾነ እቲ ተርእዮ ከም ሓደ ተራ ፍጻመ ተቖፂሩ ተሓልፈ። ድሕሪ ሰሙን ግና ልዕሊ ሞት ናይ ትጓሳ ካልእ ኣቓልብኦም ዝሰሓበ ኩነት ተፈጥረ። ሓደ መዓልቲ ሓደ ግሪኻዊ ናብቲ ዓዲ መጺኡ ምሒር ክገዝእ ከም ደለየ ሓበሮም። እቶም ምሒራት ዝነበርዎም ሓረስቶት እቲ ግሪኻዊ ብርክት ዝበለ ገንዘብ ከም ዝኸፍሎም ፈሊጦም ካብኦም ክገዝእ ብምህራፍ ንደቆም ናብቲ እምባ ቀልጢፎም ለኣኽዎም። እቶም ጓሶት ግና ድሕሪ 1 ሰዓት ጥራሕ ኢዶም ተመልሱ። ዓዲ እቱ ምስ በሉ ድማ እቶም ምሒራት ኣብይ ኣለዉ ዝብል ሕቶ ቀረበሎም። እቶም ዓበይቲ ፍራስ ምቕራብ ከልዮምና የናኸሲኦም መለሱ ብሓባር። እቲ ግሪኻዊ ንጽባሒቱ ምሒራት ዳልየምሉ ክጸንሑ ሓቢሩ ምልስ ከይበለ ኣጓብዝ ናይቲ ዓዲ ብምልኦም ገመድ ሒዞም በቶም ተምሃሮ እናተመርሑ ብሕርቃን ዝኣክል እንቃዓ እናስተንፈሱ ብኣቋራጭ ናብ ዝባን ቅንድዶ ገስገሱ። መብዛሕትኦም ነቶም ኣፍራስ ፈልዮም ናብ ደንቢኦም ክመልስዎም እዮም ወሲኖም። ነቶም ሓረስቶት ዘቆጥዖም እቶም ኣፍራስ ሰብ ምቕታሎም ክኣክል ነቲ ውዕውዕ ዕዳጋውን ዕንቅፋት ስለ ዝኾኑ እዩ። እዛ ዓተር እንተሓዲራ ኣይትቁርጦምን እያ ኮነ ስክፍትኦም። ከምቲ ነዲሮም ነቲ እምባ ዝወፅዎ ግና ብበትሪ እናኸብከቡ ናብ ደንቢኦም ክመልስዎም ኣይከኣሉን። ኣፍራስ ቅንድዶ ኣገልገልቲ ሰብ ምዃኖም ረሲዖም ጥራይ ዘይኮነ ሰብ ምስ ዝርዩ ብእግሮም መሬት ምሕፅሕታርን ፍርዶግዶግ ምባልን እልይ ምባል ምህዳም ኣእዛኖም ኩር ምባል ዝኣመሰሉ ዘይተለምዱ ጠባያት ከርእዩ ከም ዝጀመሩ እቶም ሓረስቶት ኣስተውዓሉ። ንሱ ጥራሕ ኣይኮነን። ኣብ ጎላጎልን ጫካን እምባ ቅንድዶ ተጓይኻ መሓዞም ኣይተኻእለን። እቶም ኣጉባት ፀሓይ ክሳብ ትዓርብ መልኮም ከረጋግፁ ዝገብርዎ ፈተነ ስለ ዝፈሸለ ኣማሲኦም ገመዶም አንጠልጢሎም ጎርበብ እናበሉ ናብ ኣጓድኦም ተመልሱ። ሸዓለይቲ እቶም ኣፍራስ ኣዒንቶም ሰለም ከየበሉ ሓደሩ። እቶም ድፍረት ናይቶም ኣፍራስ ኩምትር ዘበሎም ኣጓብዝ ሕርቃኖም ብኣረቂ ያዝሓልዎ። ገሊኦም ድማ ከመይ ገይሮም ኣብ ትሕቲ ቁፅፅሮም ከም ዝእትውዎም ክባላሓቱ ሓደሩ። ኣኸለ ደጊም ክንቆፃፅሮም ኣይንኽእልን ኢና ኢሉ ተስፋ ዝቆረፀ ሓረስታይ ግና ከቶ ወልሓደ ኣይነበረን። ኣሚኖም ክቕበልዎ ዘይከኣሉ ደሚሮም ደማሚሮም ክስእንዎ ዝኽእሉ ገንዘብ ለይቲ ሃተፍተፍ ክብሎም ጀመረ። ካልኣይ ሳዕ ኣፍራሶም ንምግራሕ ከዓ ካልእ ብልሓት ከናድዩ ጀመሩ። ንጽባሒቱ እቶም ሓረስቶት ሓይሊ ሰቦም ወዲቦም ተሪ ራግማድ ሒዞም ናብ እምባ ቅንድዶ ኣቕንዑ። ውፅኢቱ ግና ዝኸፍአ ኮነ። ድሕሪ ሒደት ፈተነ እቲ ገመድ ወርዊሩ ንሓደ ፈረስ ብኽሳዱ ዝሓዞ ሓረስታይ
ንስክላ ካብ ሞት ኣምለጠ እቲ ኣብ ክሳዱ ገመድ ዝኣተወ ፈረስ ብቁጣዕ ዝኣክል ካብ ምክልኻል ብቕጽበት ናብ ምጥቃዕ ብምስግጋር ክልተ ኣእዳው ሓፋቢሉ እናሓንሓነ ነቲ ሓረስታይ ብእንግድዑ ነኺሱ ደርበዮ እቶም ሓረስቶት ነዚ ምስ ረኣዩ ዘይተጸበይዎ ሓደጋ ከም ዘሎ ተረድኡ ገመድ ጌርካ ጥራሕ መሓዞም ትርጉም ኣይነበሮን እንተሓስካዮም እውን ብቐሊሉ ኣይክውጠጡን እዮም እቶም ሓረስቶት ክገብርዎ ዝኽእሉ ዘበለ ተዛትዮምሉ እዮም ምስቶም ኣፍራስ እንተተቓሊሶም ሓደው ሞት ሓደው ድማ ከምቲ ንግሆ ዝተነኽሰ ወዲ ዓዶም ብባሬላ ተጺርካ ምምላስን ስንክልና ኸጋጥሞም ከም ዝኽእልን ኣመኑ ደጊም ክንቆጻጸሮም ኣይንኽእልን ኢና ኢሎም ከኣምኑ ግና ኣይከኣሉን ንግዚኡ ንሕደጎም እሞ ቀሲልና ንለማምዶም ብምባል ነፍሶም ኣጸናኒዖም ነቲ ወፍሪ ኣመንግዮም ናብ ዓዶም ተመልሱ እቶም ሓረስቶት ስሕት ኢሎም ፍሩስካ ሒዞም ብምኻድ ነቶም ኣፍራስ ክሽሕርዎም ፈቲኖም እዮም ኮይኑ ግና ኣይተኻእለን ዋናታት ተስፋ ቆሪጾም ብድሕሪዚ ኣፍራስ ናይ ምግራሕ ልምድሎና ዝብሉ ሰባት ሩባን ኩርባን ሰጊሮም መጹ ነገር ከምቲ ዝነበሮ ቀጸለ ንሳቶም እውን ኣየስለጡን እኳ ደኣ እቶም ኣፍራስ ኣብ ልዕሊ ሰብ ዘለዎም ጽልኢ ኣብ ዝለዓለ ጥርዚ በጽሐ ሰብ ዝበሃል ፍጡር ክርእዩ ከለዉ ዕስለ ኾንካ ንጥምጥም ድሉ ናይ ምዃን ባህሪ ኣማዕበሉ ቀስ ብቐስ ንመሓዞም ዝግበር ፈተነታት ድማ እናተረፈ ከደ መዓልታት እናተተኻኽኡ ዓመታት ሓለፉ እቶም ኣፍራስ ሳሕቲ ብዘጋጥሞም ዝነበረ ሕማም ሓደ ክልተ እኳ ይሞትዎም እንትነበሩ ቁጽሮም ግና መመሊሱ ደኣ እናሰሰነ ኸደ ምስ ምንዋሕ ግዜ ድማ እቶም ሓረስቶት ኣፍራሶም ናሓዋሩ ናቶም ከም ዘይኮኑ ኣመኑ መሕልፎ ኣፍራስና ምባል ገዲፎም ኣፍራስ ቁንድዶ እናበሉ ክጽውዕዎም ጀመሩ እቲ ዘገረመን ዘስተመም ግና ካሊእ እዩ እቶም ሓረስቶት ጅግና ወይ እውን ብገዛእ ርእሱ ዝተኣማመን ብዘይሕብእብእ ዝተሰምዑ ዝዛረብ ለዋህ ቅኑዕ ዘይድፈር ሓቀኛ ንዝኣመነሉ ህይወቱ ዝውፍየሉ ሰብ ምስ ዘጋጥሞም በፍራስ ቁንድዶ ምምሳሉ ልሙድ ነገር ኮነ እገለ ፈረስ ቁንድዶ እዩ እንተ ደኣ ተባሂሉ መውጎስ እዩ ምስ ዓረብያ ፈረስ ምንጽጻሮም እውን ኣይከኣልን ለማኒ ኮንኩን ዕላማ ዘለኒ ክብሪ ዘለኒ ሰበየ ክብሉ እንተደልዮም ፈረስ ቁንድዶ እምበር ዓረብያ ፈረስ ኣይኮንኩን እናበሉ ኣፍ ልቦም ነፊሖም ክዛረቡ ጀመሩ ዛንታ ኣፍራስ ቁንድዶ ናብ ነብስና ቕሪብና ክንሪኦም ተፈቲና ካብቶም ኣይ ንጸዓንን ንሰባይ ነገልግልን ዝብሉ ፍራስ እንመሃሮ ብዙሕ እዩ ዛንታ ኣፍራስ ቁንድዶ ከም ፈረስ ተጐተቲ ክንከውን ዘይኮነስ ናትና ሓሳብ ናትና መትከል ናትና ዕላማ ናትና ዛንታ ክህልወና ትመክር እምብን መግዛእቲ እምብን ምልኪ እምብን ወጽዓ ኣብ ዝበልናሉ እዋን ድማ ከም ኣፍራስ ቁንድዶ ናጽነት ዘለዎ መንበር ዘርከበ ዝጽዕኖም ዝተዛረበ ዘእምኖም ክንከውን ኣይንኽእልን መደብ መንስያት ኣብ ሬድዮ ረና ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ረና ንሓድገኩም ሰናይ ቀነ